ሰላም ክቡራት ተኸታተልትና ከመይ ቀኒኹም ኣይ ቲንክ 5-7 ደቂቕ ዝኾኑ ወሲደልኩም ኣለኹ መስለኒ ድምፂ ይስማዕ እንተሃልዩ ይስማዕ ኣለኩም መፅሓፍ ላይ ተኺልና ናብቲ መደብና ክንኣቱ ማለት እዩ ታንኪ ብምምፃእኩም ኣቐዲማ ከዓ ምስጋና ክገልፅ ይደሊ ናይ ሎሚ መደብ ከዓ ከምቲ ልሙድ ኣዝዩ ኣገዳሲ ዝኾነ መደብ ብፍላይ ብዙሓት ዋጋ ወይ ከዓ ክብሪ ናይ ስቶክስ ክጎድር ርኢኒ ኣለና ኣብዚ ዝሓለፈ ሰሙን እቲ ቀንዲ ምክንያታት እንታይ እዩ ቅድሚ ምክንያት ጥራይ ዘይኮነ ኣብ ዝመፅእ ዘሎኸ እንታይ ተገበርና የሓይሽ ዝብል ትምህርቲ ክወሃበና እዩ ኣዝዩ ኣገዳሲ እዩ እዚ ኮንሰፕት እዚ ሓሳባት ናይ ሎሚ መዓልቲ ትምህርቲ ተረዲእናዮ ንብዙሕ ሰባት ክጠቅም ይኽእል ዝብል ግምት ገይረሉ ኣለኹ ስለዚ ተኺለና ኣብቲ ትምህርቲ ከእተወኩም ማለት ታንኪ ሙሴ ሽደ እንቋ ብድሕን ፀናሕኩም እሺ ይስማዕ ኣሎ ፐርፌክት ታንኪ ግደ So share ግበሎም ኣብኡ ከለኹም ሞ ብኒውስ ይኽጅምረልኩም ብኒውስ ክብል ከለኹ ግን ኣብኡ ከለኹ ማለት እቲ ፀብፃብ ሓፈሻዊ ከመይ ከም ዝነበረ ዝሓለፈ ሰሙን ጥራይ ክንሪኦ እዚ ስቶክስ ሞ ንሒልና ሽዑ ናብቲ ሕተን መልስን ከዓ ክንከይድ ኢና ሕተን መልስን ኣዝዩ ኣገዳሲ ዝኾነ ፕሮባብሊ ናይ መወዳእታ ላይቭ ዝኣተውላ ዘለኹ መዓልቲ ክትከውን ትኽእል እያ ኣብዚ ናይ ዩቲዩብ ዝተረፈ ግን ኣብቲ ናይ ሜምበርሽፕ ዘለዎ ማለት እዩ ስለዚ ሕቶታት ዘለኩም ፊል ፍሪ ክትሓቱ እዚ ንሪኦ እንተሃሊና ቀይሕ ኣለዎ ኩሉ እቲ ትፈልጥዎ ኢኹም ቀይሕ እንተሃልዩ ኦፍ ኮርስ ማርኬት ኔጌቲቭ ኮይኑ ወይ ከዓ ኣሉታዊ ዝኾነ ውፅኢት ኣምፂኡ ማለት እዩ ኣብ ዝሓለፈ ሰሙን እዚ ናይ ዊክሊ ቻርት እዩ ዘሪእኩም ዘለኹ ናይ ሓደ ሰሙን ውፅኢት ማይክሮሶፍት ሓንቲ ካብተን ዝዓብያ ትካላት ናይ ዓለምና ከባቢ 5 ሚእታዊት ክትጎድል ከላ ኣፕል ከባቢ 6 ሚእታዊት ብሓፈሻዊ እንታይ ክብለኩም ደልየ ኣብዚ ናይ ቴክኖሎጂ ኮንሱመር ኤሌክትሮኒክስ ማ ቴክኖሎጂ እዮም ኩለን በዓል ኤንቪድያ ብፍላይ ግን ከባቢ 13 ሚእታዊት ማለት ነዊሕ ግዜ ጌራላ ኤንቪድያ ከይወረደት ነዊሕ ክትከይድ ፀኒሐ እያ ኩለን በዓል ኤኤምዲ ይኹና ወላ እዚኣ ብሮድኮም ንብላ እዚአን ሰሚ ኮንዳክተርስ ብፍላይ ብጣዕሚ ተፀልየን ኣለዋ ንሱ ጥራይ ዘይኮነ ግን ዓበይቲ ትካላት ብብዝሒ ተሓትም ዝነበርኩም ኣብዚ ቻነል ከም በዓል ሱፐር ማይክሮ ዝኣመሰላን ኣርምን እዚአን ካብ ምስቲ ሰሚ ኮንዳክተርስ ዝተተሓሓዛ ትካላት ብጣዕሚ ጎዲለን ብፍላይ ሱፐር ማይክሮ ትብል ትካል ከባቢ 23 ሚእታዊት ጎዲላ ዓርቢ ጥራይ 23 ሚእታዊት ሱፐር ማይክሮ ከምኡ ክብል ከለኹ ግን ሎንግ ተርም ክንሪኦ ከለና ፅቡቅ ውፅኢት ኣምፅያ እያ ካብቲ ጅምር ክሳብ ሕጂ ዘለናዮ እዋን ማለት እዩ ንኣብነት ብቕል ዝበለ ጉግል ከሪአኩም ኢለ ኣብ ዝሪእዎ 23 ሚእታዊት ኢስ ኖት ኢዚ ከባቢ 1200 ከላ እየ ዝዝክሮ እየ ማለት ኣብዚ ሰመዋፈርኩ ነይረ ኢሎኩም ነይረ ብዙሓት ማለት ኣብ ውልቃዊ ክተዋፍሩ ባይዘወይ ኣነ ሪኮመንድ ዝገብሮ ነገር ኣይኮነን ይጀመርቲ ይኮን ወላ ኣነ ኣብ በዓል S&P 500 ኢንቨስት ምግባር እቲ ዝበለፀ ውፅኢት ኢለ ዝኣምነሉ እየ ገለ ክፋል ናይቲ ገንዘብ ከዓ ኣብ ውልቃዊ እንተመረፅካ ዝፅላእ ኣይኮነን እንተዘይኮይኑ ግን 25 ሚእታዊት ማለት ዘዋፈር ከስከ 50 ጎደለ ማለት እዩ ናይ 6 ወርሒ ክንሪኦ ከለና ግን ከባቢ 180 ሚእታዊት ወሲኻላ ስቲል ማለት ስለዚ ጎዲሉ ክንብሎ ኣይንኽእልና ነዚ ምክንያቱ ካብ ዕለት ሓደ ጀሚሩ ጥራይ 150% ወሲኹሎ 1000 ዘዋፈር ከስከ 500 ምኾነ ነይሩ ማለት እዩ ስለዚ እዚ ምውራድ ናይ 20% ናይ 10% ኖርማሊ ኣብ ስቶክ ብፍላይ ውልቃዊ ስቶክ ትመርፅ እንትኮንካ እሞ ከዓ ሰንሲቲቭ ዝኾና ትካላት ክትመርፅ ከለካ እዚ ምውራድ ብጣዕሚ ቀሊል እዩ እንታይ ከም ዝኾና ወይ ከዓ ስለምንታይ ከም ዝወረዳ ፅንሕ ኢልና ክንገልፆ ክንፍትን ኢና ኣብኡ ቅድሚ ምእታዊ ግን ኤርኒንግ ዝበሃል ኣታዊን ወፃእን ዝሕብራሉ ትካላት ከም ዘሎ ንፈልጥ ኢና ኣብ 3 ወርሒ ፀብፃብ ክንደይ ኣታዊ ውፅአን ክንደይ ወፃኢ ኣውፅአን ዝብል ትምህርቲ እዚኣ ታይዋን ሰሚ ኮንዳክተር ዳርጋ ኩሉ እዚ ቺፕስ ወይ ከዓ ከም በዓል ኣፕል ከም በዓል ኤንቪድያ ካብዚአን ዝገዝኦ እቲ ቺፕስ ንብሎ ዘለና ዲዛይን ዝገበርኦ ማለት እዩ ስለዚ ንሳ ንባዕላ ኤርኒን ኣብ ዝሃበትሉ ፅቡቅ ወፃኢ ኣምፅኣ ክንሳ ዋጋ ስቶክ ግን ጎዲላ ኣላ ኔትፍሊክስ ብጣዕሚ ፅቡቅ ዝኾነ ኣታዊ ኣምፅኣ ክንሳ 6.7% ጎዲላ ኣላ እዚኣ ASML ናይ ሆላንድ ዘለኹም ትፈልጥዎ ትኾኑ ኢኹም እዚኣ ንባዕላ ምስቲ ሰሚ ኮንዳክተርስ ዝተሓሓዘት ካብኡ ዝብገስ በዝሒ ሰሚ ኮንዳክተርስ ከባቢ 7% ኣብ ቀዳማይ መዓልቲ ኤርኒን ዝሃበትሉ ኣብ ካልኣይ ከዓ ከባቢ 2% ጠቕላላ ከባቢ 10% ጎዲላ ኣላ ማለት እዩ ኣብቲ ሎዚ ክንሪኣ ንኽእልና ASML ስቶክ ብሓንሳብ ኮይና ኣብዚ ክንሪኣ ንኽእል ኢና ኣብ 5 days ኣብ 5 መዓልቲ 12 ሚእታዊት ጎዲላ ኣላ ኣብ ወርሒ 13 ሚእታዊት 6 ወርሒ ግን ስቲል ወሲኻ እያ ዘላ ማለት እዩ ስለዚ ምጉዳል ኢልና ክንሓስቦ የብልና ምክንያቱ ኩሉ ግዜ ከም ዝብሎ ስቶክ ማርኬት ከም ሰኽራሚ ውዒሉ ሓዲሩን ገዝኡ ምእታዊ ኣይተርፎን እዩ ዝብሎ ነዚ ግን ውልቃዊ ስቶክ እንተኮይኑ ገዝኡ ወላ ከይኣተወ ስቕ ክብል ይኽእል እዩ ስለዚ ንሱ ኣብ ግምት ከነእትዎ ይግባአና ሶ ናይ ቴክኖሎጂ ትካላት ኦፍ ኮርስ ናይ ተስላ እኳ ዘረባ የድልየኒ ኩለን ኣብ ዝመፅእ ዘሎ
ورحي أتاوي خبرين تسلا 23 ديرو بعلوا بعلمتها فيسبوك مالتي علون أمازون كلنا زين عبيت التكالات نبلن كلنا نفلت إنه وفرلنا تصب كهذين نسان كأبت عم يصلوا كجبرالو إنز ماركت بحفشة مالتي مهنياتو حنت تتكلم زيها تايوان سيمي كوندكتور تبعت رأيا كم زصلوا جيرات اللوزلا سلزي أبو قرب إنك كمبلادنا ولك أو ستوك المرت أنت خوينا ننوح أنت خوينو أنت هيك المرت صنيحنا كنريو كنفتنينا مالتي سلزي كم تلمود تانكي بمساكم دابلكو حتر زبالة تتصبصب كم زي مسزلو سلمن تايو كابيت بجيسي نزمتك انتاي كنجبر على زبل ببحده كملسو كفتني كاب مرحسي تراي زاربون كم تلمود شير كجبرلكم ابزي كاريكم مالتي صب اويل كجمري احوات اويل ازي اقداسي كل غزي سبلاي اند ديماند نزراربينا سبلاي طلب سوري قرب مالتي كندي نبراتات يمصالو ديماند خا كندي طلب يدللو مالتي سلازي انا طرات زخون يربزينا يوتيوب حجنا فاينانس زارب بوزح سمرعي لي بوزحات انت خوينم كا وحد سكري مالتي اذا حجي تي سبلاي ديماند نوي كا طلبن قربن زبها زلو ازراربا بتعني زسرح مالتي سلازي اويل كا قطيفو حدا خط تنقافي كرود اويل زبال كم مغمغم نتقمولنا ايزي مالتي كوينات كجمر كله بفلاي مس بعد سعود عرب دي مس بعد ايران كغاتم كله بعد راشا اويل سماي زديب لعل يزسكل لعل 100 خليل تطبيه نيره بزحات كاهم بلو نيرم بايزو هابني بسم سنبكو لعل في تطبيه نيرم انت هنا جن ايران انت لهم تزاريهم زناي كوينا زنبره مالتي ابوليتكس كاتي الى كونكو ايران فورين مينستر داون بليس درون اتاك بلنا لوزي اتي اسرائيل زغبرو تمتقعتي انت ميلوم مالت ناي قلع صوتاي بامبولا عينت كوين تسمعينا ايلوم تزاريبو نحنا خا تملسنا عينت تقعينا نعنا كساب ديتم كفوناس نحنا خا تملسهم عينت قعومينا سلازبلو زي اويل زبلوكم زلخو كباب 89 دي ولا قلبت حزنا بلا تمليس 83 نحنتي بصيحو على واقو غوديلو ماريف سيزن تاي زرينا زلو اتو كوينات درغا كراغاغا زدلي زمسل which is good amazing كوينات زفوت سبالو تلكم ني ادنو ميبي ابتي لاعبنا بوليتكس درجه زلو تزي كوينم كوينات زل سبيلن سلازي طبق نتن هاجرات نعنا نعلم ملوكا طبق منياتو نبوزح يسغاغرني نتيوم راشا كحجزوم يم نتيوم سعودي نتيوم انجلاند كحجزوم ندابلو ابتي عاد درجه كخيد ايكني مالتي سلازي which is good ايران مستر فور مستر وكا بي ام FM sorry down place drone attack بلنالو نيو سابو خطري وتقول لكم he said Tehran wouldn't respond unless Iranian interests were targeted يبلو سلازي ناتهم ديليتات ناتهم نبرت انت زي تطبيعهم نسوم كايكم ولسلومني which is good مالتي سلازي oil ويك اواغاناي oil بسنكومين states الوا غيرو نيرو اب سي ام بي سنتخيكم why the oil market shrugged as Iran and Israel appeared on the brink of war this week بلنالو ازي ن اويل تراي زي كون اغداسي ات اويل بسابلاي اند ديماند زخيدي نيرنا ابن شوكولات كاب ايفري كوستن غانا نيزمس داغاس 800 ميتاوتي ديغال مالتي نسن زخون تغاطيمون واغانا شوكولات لعل تديبي سماي كسقالي مالتي ازي بفلايب ستوك ماركت عاب تراي زلو انتي تلكمني ازي انفليشن لينا نزاربلو كل غزي مالتي صنحي لا خزاربو غلصلكم نو لاندين هارد لاندين سوفت لاندين زبالالو سنت حسكمن صبور ديت كتقبلوا تخوليهم بقل زباله مغدي كغلصن كفتني مالتي سلام كبرات حواتي تانكي بنتاكم تا لايك غورلو ابو كلكم ناي ستوك بحثر زبالك غلصلكم الناس داك كتفطو الناس داك مالتي 100 عبيتي تكالات ناي تكنولوجي ناي فاينانس يبلن اب ناي امريكا زلوا تكالات كتوافرن صبقاتين كاب مايكروسوفت دو ابل دوت حاش انفيديا وريدا تسلا وريدا خمسه تبل ابتن 100 توافيركا دحان زخون وصيت كترخبوا تخلا لك حمتنا اس ام 500 كوينو كابو عبي زبله ريسك زلو وي كان اشتي ريسك توستر ديها اسكو ريسك تراجي كونت بينس از جود ناستاك ستوك انتريني وي كيو كيو ان نسوع مالتي 60% قولي له اب 5 معات انتريني it's not normal 60% هيقدني ببزح غزي مالتي 7% مالتي يسلوت بتعني بزح سلازي ابزك ورد كله زكون نغرات يرينا له مزنا كينات الله نكال الله نمبالي زبد حز ورلو سابني يريو كباب 300 دي ولا 400 تقولي لي يرو سلازي كبابي 10% تقوليلو بحجيك ورد تخولات الله ግን ዶላር ኮስት አቨሬጅ እንዳገበርካ ተኸድካ ጽቦ ከሆነ خالي ማለት ስለዚህ ናይ ሓንቲ ማዓልቲ ጸብጻብ ጥራይ ከባቢ 200 ጎዲሉ ነይሩ ኣብዚ እዝናስ ዳክ ዝለኹ ኪው በዓል ማይክሮሶፍት በዓል አፕል በዓል ተስላ ኩሉ ዝሓቆፈ ግን ናይ ቴክኖሎጂ ቁሩብ ሪስክ ዘለዎ ማለት እዩ ስለዚህ 2% ጎዲሉ ከም ዝበልኩም ኖርማል ኣይኮነን
6 straight losing day match دش معك تاكتاتي لغديلو actually ابزون رينا خلينا كيو ابزنا دي chart تخيلنا ابزن لكم ريوا هذا كنت 3 4 مش دش معالتس دايركتلي وريد مالتي ابزن كالك رقم وريد نيرو لونج تيرم وينوح مسنريو ريوا زمورا يبهل كوردي كديبي مالتي عمتري وصل له حساب زدي زي قدس ግን نحن لونج تيرم حساب زخنا is fine ريوا يسكل يورد يسكل يورد يسكل يورد it's like 4 ጊዜ يديب حنت ጊዜ يورد مالتي which is good average كترخبو خلخاس حنت خبر 4 ترخبك 75 مئتاوي قنوع ترخبو لخا مالتي اب ستوك ماركت اذا is good صبو نغري نوافرت مالتي ازي ان ايرنينز بالكم منبار ازين اقدس زلازخونا كنكاتاتلن يغبانا سو ابزن لكم تايوان سيمي كوندكتور صبو ايرنين هيباك نسا 5% غوليلا نتفليكس اميزنج زخونه وصيت امصيا مالت تاوتاتهم نايس كاب تتصبنين لاعلي ግን بطاعم خاوز لاعل كون يرو الى وول ستريت مسلني ستيل شديش تخاف 7% امصيا انتي غيرات تلكمني نزز مص زل عمت كم تزدله وصيت اين مصابلو نيلوم سلازتزاربو بفلاي ازيوم اس ام يزبلهم زلهم مالتي نزمص زلو اوتلوك كم تزدله ايكونن سلازبلو اوف كورس كومو كون كيلو مالت سو ابزلنا TSMC تايوان سيمي كوندكتور مالتي تشيب ماركت اوتلوك ناتو تشيب اوتلوك مالت حجي نزمص زلو عمت ثلاث وحدي عمت جي خلت عمت بزي قدس انت يرمو كنت زدله ወይ ካም ተቀድም ሕጂ ነው ምጾ ዝነበርና ኣታዊ ከነ ምስጥ ትስቢት የብልና ኢሎም ስለስተዛረቡ ማርኬት ካም ሁሉ ጊዜ ዝብለኩም ተኸታተልት ናይ ቻናል ትኾንኩም ትፈልጡ ይኹም ከም መጀመርያ ኦሬዲ ኣቀዲም እዩ ዝሓስብ ከባቢ 18 ኣዋርሕ ወይ ዓመትን ፈረቃን ዝኸውንስ ኣቀዲሙ ሕጂ ፕራይስ ቲን ዝኾነ ወይ ካትዋጉስ ናይ ዝመጽ ዘሎ ኣብ ግምት ብምእታው ማለት ስለዚ ክነዋፍር ከለና ንሎሚ ይኮንካን ሓደ ዶክተር ዝመሃል ትኮይኑ ለ7 ዓመት ክሰርሓሉ ሰብ ክሕግዘሉ እዩ ናይ ፋይናንስ ዝመሃር ከምኡ ንሳብ ዩቲዩብ ዘለኹም ከዓ ጽባሕ ክትከስብሉ ዘይኮነ ስቶክ ማርኬት ነዚ መጽሎ 20 50 ዓመታት ክንጥቀመሉ እዩ ዝኸውን ዘሎ ስለዚ እዚኦም በዓል ታይዋን ሰሚ ኮንዳክተር ዝብለኩም ወይ ከዓ TSMC ከዓ እቲ ኣውትሉክ ናተን ስለዚ ዝሓለ ካብ ትፅቢት ንላዕሊ ዋግአን ከዓ ክጎድል ክኢሉ ማለት ስለዚ ኣብዚ ፀብፀባ ኣለኩም NVIDIA and AMD ብዙሕ ግዜ ንዛረበለን ቀንዲ ሰሚ ኮንዳክተርስ ማለት እዩ driving TSMC orders for AI accelerated chips ብለና ኣሎ بزعبا انفيديا زرب الله خبز حجي TSMC مالت انفيديا مالت اذن كلن استتحاحزن سيمي كوندكتور لنا نصوعن مالتي ابز لكم زي كلن بزعبا دي ان زرنا بعد انفيديا بعد AMD بعد كوالكوم بعد انتل كلن ريد امسير وي كادي نيجاتيف امسير 10% كولين is good صبو كاب حدا شح كله تجوزو 500 700 كون كله كتجوزو زبلطي انفيديا ግን بعد earnings ለዘሎ ኣብ ዝመጽ ዘሎ ወርሕ 5 እንታይ ክኸውኒ ኣብ ግምት ከነእትዎ ኣለና ማለት እዚ earnings season ኢልና ንጽውዕ ወይ ከናተን ኣታውን ወፃእን ዝሕብራሉ ትካላትን ኩለን ከም ተቀዲመ ክሕብሮ ጽናሕኩ بعد ተስዓለ 23 ኣለዋ 100 ገለን ሸይጥ ኣላ ኣብዚ ግዜ እዚ ካብኡ እንታሕት ክትወርድ ትጥሚት ይግበርላይ ተስላ ከረሳዕ ኮኸሉ ማለት እዩ ንምንታይ ተልኩምኒ ኣብዚ ሎ earning ኣብዚ ክትበንዐ ዝሓለፈ earning ዝክርዎት ኮይንኩም ኣብዚ ከባቢ 210 ትሽየጥ ዝነበረት ኣብ ሓፂር ግዜ ናብ 183 ጎዲላ ዝሓለፈ ቅድሚኣ ዝነበረት earning ቅድሚ 3 ወርሒ ካብኣ ማለት እዩ ኣብዚ ላዕሊ ትሽየጥ ዝነበረት ከባቢ 250 ትሽየጥ ዝነበረት 200 ናብ 200 ወሪዳ ቅድሚ earning ዝነበረ ከምኡ ስለዚ ኣብ ዝሓለፈ earning ከባቢ ቁጽሪ ተጋጊ ኾነ ኸለ ብሓፈሻ ግን 8 ግዜ ደን ገለ ካብ ውሽጢ 10 earning ወይ ከዓ ጸብጻብ ዝሃብሉ ዋጋኦም ب10 ሚእታውት ገለ ጎዲሊ ስለዚ 140 ዘሎ ክሳብ 120 ክወርድ ተኽእሎታት ኣለዎ እንተወሪድኻ ዝበለፀ ምክንያቱ ከም ዝበልኩኹም ንመጻኢ 5 ዓመት 6 ዓመታት ተኲርካ ተዋፍር ምስ ትኸውን ዶላር ኮስት አቨሬጅ እንዳገበርካ ይሰምይዚን ማለት እዩ ጽቡቕ ውፅኢት ከተምጻሉ ትኽእል ኢኻ ስለዚ ናይ በዓል መታ ናይ በዓል ኣማዞን earning ክርኢና ነቲ ማርኬት ሙሉእ ጽልዋ ክገብረሉ ይኽእል እዩ ስለዚ ማርኬት ብሓፈሻ ዘይኮነ ሓንቲ ትካል ዓብ ጽልዋ ክትገብረሉ ትኽእል እያ ብፍላይ نتا industry مالتي نتا تكال نابنت جوجل كتورد كلا متى بحسب تلخي من كورد خلاين ناي فاينانس كتمص كلا خناي بانك تاتكا ننبعلم كتعلالوا تقولات اللون مالتي سلازي تي industry تن 10 حدا sectors اللوا نبلن زنبرنا بزي مخنيات يكون ازي اقداسي مالتي ناي فاينانشال ابزلكم حجي
ماستر كارد لكم فيزا مع رغولي لان 2% مالتي ابزي باركليز دي بانك اوف امريكا لكم ابزا جي بي مورغان كتين وسيغن حجي انتاي درجه تماسسال زخونه وصيت كمصي يخل كلها خما يخل انا مالتي مهنياتو كم زبلكم انفيديا زي تخسب تخوينا اي ام دفع يتخسبني مالتي از فيري سيمبل وكازيا سوبر مايكرو ستوك بلانكس 23% on the lack of preliminary results لنالو ازي it's a big signal ملكت ناي مشات ايزي انتاي نمبالي of course super micro كريلكم يجي by the way it's amazing super micro computer stock انتاي نابزي 5 years كباب 3,100 توسيخ هذا لا it's unheard of 594 نابوش تحد عمت مالتي so this is amazing ابزيخ وسخ انت قوينو كتورنا قدم تتصبي اخاتك عندي زورو دغن انتي لهم تزاريمو مابزي طبيو نيرو اوكي حجي قالت كالات علوا مجمريا تانكي سلام كلهم سلام هي ارم انت خاب انو زي سوبر مايكرو زبلا زلخو earning كتبيا زمت زلو سومون انت سومون وي كتسومون earning صبصاب كوبيهم حجي صبصاب قدم بحابهم كتسومونا قديمهم نحنا كمزه تصيت نقبر علينا اب غزي earning كنهو اب غزي صبصاب نبول غزيس 10 ميتاوت كنوسخ وي 10 ميتاوت كنقنس تثبيت نقبرينا إلهم ززاربوا للجزية أنقال أمو كل جزء زاربوا يروم تمالهم كانسل يروم ما ويك أتزاربون حليفهم ما مالتي لذا حلفوا سبك أنت يدو أوكي زينو جرزلو ناتهم أتاوي وحد يمسو أسلزلو كخونا لو مالتي له ماركت كأخو للجزية واقو كنس قديتا أي حجنة مولك أو ستوك تمرت بفلاي إذا كمزتات سأليو اللو مالتي سلازي of course بعد TSMC زبالكو كما بعد 9% كوس كله بعد سوبر مايكروها كباب 23 ميتاوت ابوش حاله معاتي كنيسن مالتي هجي بعد كوكا كولا 23% هاي كنسانين زي اندن قرب ريسك زلو انت كالا سلازخونه وريدن مالتي and we have arm حتى كنصنح بالمثلني arm stock arm بعد 16% اوسيها I think زي اكو كباب 245 كلا تزاري بلا انا باي ذا واي كم تورد was obvious رجوز حنت خاطين ما سر رجوز كون يتقني خب ستوك ماركت impossible حافش انا I think بزح غزي تزاري بلا نيره كابون دحرس 500 ميتاوت غوديلا 140 كلا مالتي تتسنزل حدث بفقا شورت غيرها بتشع غزي مالتي واقات يغوديلا تزت بلا نيره ليفرج تتقيمه بزح مقصد كتكسب مخالكم نيره ግን it's not recommended leverage كنتكم انا ريكومند زغبر يكونكم ويكا زمخرو ነገር አይኮነን حلف ይልካ ተወሰኸ ገንዘብ ታሊካ ግን ዝጽላ አይኮነን እጂ ኢምፖርታንት አገዳሲ ዝኾነት ክስተ ያለው ክብራት حوات ከመዋፈርት መጠን እንታይ ክንገብር ኣለና ተብል ሕቶ ክንመልሳልና እዚ ታሪክ ዛንታ ታሪክ ሂስትሪ ከም ዝጋጥም ምባል ቀሊል እዩ ምሰጋጥመ ማለት እዩ ብሕጂ ግን እንታይ እንተገበርና ይሓይሽ ዘሎቲ ሶሉሽን ላይ ሓለፈ ሓሊፊ اوكي كثير عشان تستن كتمول سيتقلني عاوز ما تسجل انت تقبلنا يا حي زبل حتى له كدمي اجن زيا اغدي ما حبيركم صنيحين نو لاندين ابزلكم نو لاندين سوفت لاندين هارد لاندين زبال له انفليشن لا عدا خوين له انفليشن زي فلت سب درجه يبلنا زغبابي منصوع مالتي بخندي ميتاوت نغرات يخوبهم زلون مفلت نتكملو قال انفليشن انفليشن هاي كم زلو زطف يلن انترست ريت ويكات ولد لعل كم زلو زطف يلن حجي كم زخون كله كناتات اتيم فدرال ريزيرف نبلوم وي بانك اوف انجلاند يزعل زلو نايتا هاجر ناي محدرا ገንዘብ ሱሕ زلو مالتي لاعل خون كل ازي اشغاري نعوم لسه مريت اللون بتحاده سوفت لاندين يروم كبلو نتي انترست ريت زلو خغبلو مالتي هارد لاندين الله سالسايكا نو لاندين مالتي حجي بنفاريت غير قرداكم دس بلني نفاريت هلا زي انا بلا نفاريت تنفرالا حجي نو لاندين كون كله اوكي زان فاريت زيا نفرالنا بقى تطواي نبل سقيلنا نقصل كتب كلها مالتي تطواي نبل سقيلنا نقصل اجي انفليشن كباب 3% لو يعني يرنا بز غزي دي 3% لو انفليشن نولو مالتي 3.4 لو مالتي بقى تي انفليشن بو نقبلو تي ايكونومي صبق يزلو يقصل تي انترست ريت 5% يكون اين قروصلو إلكا قصل كلها مالتي نو لاندين بقى سؤال يقصل تي ايكونومي we are happy inflation ولا يوسخ بزي قد سيلك حكيت كلها سوفت لاندين علنا سوفت لاندين كا تنفاريت نفرالا لك فوز بله كتودق كلا مالتي تنفاريت حجتي ايكونومي فوف بلالو تي انترست ريت بتعمل على زلو نحنا خنلك حاجه زباين خلنا
مورجج كنأتو خنشجرينا وهنا 7% ክትከፍሉ ኢንትረስት ብጣዕሚ ክቡር ስለ ዝኾነ ዋጋታት ናይ ብዙሕ ነገራት ክኸስር እዩ ስለዚ እዚ ሶፍት ላንዲንግ ዝበሃል ከዓ ኣብ ኩሳ ቢሎም ከውርድዎ ማለት እዩ እቲ ኢንተረስት ሬት ሕጂ ኣብ ግምት ኣትዮም ክቕንስሉ ግን ኣይኮሉን እዮም ኢስ ኢምፖሲብል ኣብዚ ግዜ እዚ ሶፍት ላንዲንግ ርኤዎ 26 ሚእታዊት ዝነበረ ትፅቢት ናቱ ወርሒ 2023 ሕጂ ግን ሰብ ተስፋ ቆሪፁ እዚ ቮት ዝገበሉ ምርጫ ዝግባእ ኩሉ እናቶም ሓሳብ ዝሃብሉ ማለት እዩ ተስፋ ቆሪፁ ሶፍት ላንዲንግ ዝበሃል የለን እንታይ ደኣ ሪሴሽን ኢኮኖሚ ጥዋዕ ይበል ኢንተረስት ሬት ክንውስኸሉ ኢና ክትብል ከለካ ሃርድ ላንዲንግ ልክዕ እታ ነፋሪት ትኸይድ ኣላ ፍሬኖሌት ሒዝካ ገለ ሒዝካስ በቃ ናብ መሬታ ክትጋጮ እያ ሰብ ዝሞተ ይሙት ዝተሰበረ ይሰበር ንሳ ጥራይ ኣማራፂ ዘላትና ክትብል ከለካ ማለት እዩ ስለዚ ዝበዝሐ ሰብ ኦፍ ኮርስ ኣብ ዘለኩም እዚ ብጫ ምልክት ሶፍት ላንዲንግ ዘሎ ከባቢ 54 ግን ካብ 64 ሚእታዊት ናብ ቀኒሱ ዘሎ ሶፍት ላንዲንግ ማለት እዩ ዝበዝሕ እንታይ ዘሎ ሕጂ ሃርድ ላንዲንግ ሶ እንታይ ክብለኩም ደልየነ እዚ ንምንታይ ኣምፂካ ክትብሉ ትኽእሉ ኢኹም እዚ ሕጂ ቮት ዝገበርዎ ማለት እዩ ኣብዚ ግዜ እዚ እቲ ኢኮኖሚ ከም ዘለዎ ይኸይድ ዋጋ ስቶክስ ከዓ ከም ዘለዎ ክኸይድ ትፅቢት ይግበረሉ እዩ ኦፍኮርስ ዋጋ ከምኡ ክኸውን ይቐፃሊ ማለት ኣይኮነን ግን በዚ ዓይነት ኣማራፂ ስለ ዘለዎ ብአን ጥራይም ክኸዱ ዝኽእሉ ኣብዚ ግዜ እዚ ማለት እዩ ኦኬ ሶ ከተዋፍር ከለካ ኩሉ ግዜ ነዚ ዘክርዎ ዜና ማለት እዩ ዝኾነ ጋዜጠኛ ይኹን ገለ ብዘይገልስ ከመይ ገይሩ ይሽየጠሉ እዩ ዝሓስብ ዩቱበር እንተኮይኑ ከምኡ ኦፍኮርስ ካልእ ዕላማታት ዘሎ ሰብ ክህሉ ይኽእል እዩ ኩሉ ሰብ ክልክም ኢለ ኣይኮንኩን ብሓፈሻ ግን ኒውስ ኣብ ዜና ሕማቕ ዜና ኢኻ ትሰምዕ ሓንቲ ሚእታዊት ክትውስኽ ከላ ዜና ትበሃል ትሰምዓላ 5% ምስ ቀነሰት በቃ ማርኬት ክራሽ ከጋጥም ማርኬት ከም ዝኸውን ይብል ሕጂ ኣብዚ ግዜ ዜና ክሰምዑ ትኽእሉ ኢኹም S&P the worst day of the month ዶ ዝኸፈት መዓልቲ ዶ በቃ ማርኬት ክራሽ የጋጥም ኣሎ ኩሉ ሽጦ ከም ዝግበሮ ክብሉ ይኽእሉ እዮም ንዓና ንሕብረተሰብና ከም ሓሳብናተይ ማለት እዩ ከም መኽሪ ከይትወስድዎ ኣብ በዓል እዚ S&P 500 ወይ ከዓ ናስዳክ ከምቲ ዝበልኮ ዶላር ኮስት ኣቨሬጅን እንዳገበርካ ተኸይድካ ፅቡቅ ዝኾነ ውፅኢት ክትረክበሉ ትኽእል ኢኻ ብዙሕ ዘሰክፍ የብሉን ማለት እዩ ስለዚ ኩሉ ግዜ ዘክሩ ኒውስ ትሰምዖን እቲ ሪያሊቲ ወይ ከዓ እቲ ሓቂ ዝኾነን በበይኑ ክኸውን ይኽእል እዩ ኒውስ ክሽየጠሎም ኢሎም በዓል CNBC ንጥቀመሎም ዘለና ማለት እዩ በዓል ይሆ ፋይናንስ ገለ ዘለዎ ክረኣየሎም እንተኮይኑ ከምኡ ኣብቲ ናትና ታምኔል ገለ ተሪኢኹም ልክዕ ከምኡ ክትሪኡ ትኽእሉ ኢኹም ቁርብ ንእሽተይ ክስሕብ ዝኽእል ማኒፕሌት ክገብር ዝኽእል ማለት እዩ ስለዚ እዚ S&P 500 ዝብሎ ዘለኹ ከባቢ 12 ሚእታዊት ወሲኹ ኣብ ዝሓለፈ 4 ዓመት ክጎድል ዲ እወ ፀገም የለን ብድሕሪኡ ኢኻ ትገዝእ ብድሕሪኡ ኢኻ ክምለስ እዩ ማለት እዩ ምክንያቱ ስኽራም ኩሉ ግዜ ሰንከልከል ክብል ይኽእል እዩ ክንውዒሉ ገዝኡ ከኣቲ እዩ ማለት እዩ ስለዚ ኣብዚ ምውፋር ብዙሕ ዘሸግር የብልናን ማለት እዩ ስለዚ ኣቨሬጅ ኣብ ዘለና ናይ ዓመታት ማለት እዩ እዚኣ ካብ ሓንቲ ዘምፃእኳ ናይ ሶርስ ናይ JP Morgan ዝዓበየ ባንክ ኣብ ኣሜሪካ ማለት እዩ average investor ወይ ከዓ ንሕና ማለት እዩ እቶም ኢንቨስተርስ ወይ ኣዋፈርቲ ንባህል under performs the S&P 500 due to high fee speaking stocks into an time the market ብለና ኣሎ ነዚ ማርኬት እዚኣ ዝኸሰረት ወይ ከዓ በቃ ኣርማ ካብ ንዳዕሎ ክትውስኽ ኣይትኽእልኒ ኖ ፈሪሐ ክሸጠ ኢሉ ሰብ ዝበዝሐ ኣበይ ኣሎ ሪእዎ 3.6 ሚእታዊ ጥራይ ዘምፃሉ እቲ ኣቨሬጅ ከምዚ ንሕና ማለት እዩ ስለዚ እንታይ ደኣ ክትገብር ኣለካ ኣብዚ ተዋፍር ማለት እዩ ውልቃዊ ስቶክ ኣይትምረፅ ኣይንብልና ምክንያቱ ኣነ ባዕለይ ስለ ዝመርፅ በዓል ተስላ በዓል ኢንቪድያ ሓደ ክልተ ሪስክ ምውሳድ የገድስ እዩ ኣትሊስት 50 ሚእታዊት ዲገር ካብቲ ገንዘብካ ግን ኣብዚ ምውፋር ደሓን ዝኾነ ውፅኢት ክትረክበሉ ትኽእል ኢኻ ተወሳኺ ቦንድ ኣብዚ ግዜ እዚ ፅቡቅ ኣታዊ እዩ ዘሎ ከባቢ ኣብ ባንክ ከባቢ 5% 6% ክቡካ ክእሉ እዮም ኣቨሬጅ 4.3 እዩ ቦንድ ከምዝፅእ ከሎ ማለት እዩ ሃውስ ገዛኻ ኦፍኮርስ 4.2 ትብል ኣሎ ኣነ ብዝፈልጦ ከባቢ 5% ኢኻ ትረክበሉ ናይ ገዛውቲ ማለት እዩ ኦፍኮርስ ለቨሬጅ ኣሎ ብዙሕ ነገራት ትጥቀመሉ ትኽእል ኢኻ ሓፈሻዊ ክትሪኡ ከለካ ከባቢ 4.2 ሚእታዊት ኢኻ ትረክበሉ መክሰብናቱ ኢንፍሌሽን ኦፍኮርስ እቲ ኣቨሬጅ 2.2 ታርጌት ናቶም ዕላማ ከዓ 2 ሚእታዊት እዩ ካብ 2 ክሳብ 2.5 ካሽ እንተቐሚጥካ ከዓ 1.2 ትብል ኣሎ ስለዚ እቲ ምርጫ ኩሉ ግዜ ናባኻ እዩ ኩሉ ግዜ ግን እዚኣ ከይትርስዕዋ ነዚታት ከምፂ ኢለ ይኮንኩን ናይ ቦንድ ገለገለ ግን እዚኣ is very important እዚኣን ኮምፔር ንግበራ ወይ ከዓ ነወዳድርን ንሕና ዋፈርቲ ውልቃዊ ስቶክ ክትመርፅ ክትብል ኣብ ሕማቕ ግዜ ክትረክቦ ተኽእሎታት ኣሎ ማለት እዩ ሶ እዚኣ ኣገዳሲት ታድኑ ሸለል ክትብልዋ ትኽእሉ ኢኹም ብጣዕሚ ኣዝያ ኣገዳሲት ነጥቢ እያ ከም ዋፈርቲ መጠን ዶላር ኮስት ኣቨሬጅ እንዳገበርና ትኸይድና እቲ ዝበለፀ ውፅኢት ክንረክበሉ ንኽእል ኢና እሞ ከዓ ብዙሕ ኣፍልጦ ዘይብልና ማለት እቶም ኣፍልጦ ዘለዎም ንባዕሎም እቶም ኣቨሬጅ ኢንቨስተርስ 3.5 3.6 ከምፅኡ ከለዉ እዚ ከዓ ዳታ ዘለና ማለት እዩ ኣነ ብናተይ ሓሳባት ዝብሎ ዘይኮንኩ ሶ ፅቡቅ ውፅኢት ከተምፅእ ተደልና ኣብ ከምዚ ዓይነት ወፍሪ ብምግባር ተወሰኽቲ
كم بعل تسلا انفيديا دي ابل دي مايكروسوفت دي ناي بانك دي بزي قدس نيستي ريسك بموساد زبلز اوسيد كنرخبلو نخلينا يبل انا سلازي حساباتنا تاي كم زي مثل ارمن من تاغودي لزبلكم ني نسيو تين ناي تشيب ماركت زبلنا بعل انفيديا توريدن ارم دابل عصفناتي ناي قدن كورد سويه كم زتاتي مثل ارمي كحتتنا لك مثلني وحدي هو سوري سلام سلام زتسفو ويلكم ثانك يو اوكي سو ناي بيتكوين كالنا اوف كورس كمتينا ناي ستوك زخونه حطو تحليكم مجمريا مو نايزي تمرتي من تاي غودي لو غلت بلو كيتلو ثانك يو ممبر سالونا بزح ثانك يو نمسكم كي سو اي هوب نشتي فلتت وسي ازيا قداسي تاع دنو بزح سباي سمعان كون خلي كن تموافرتي اي ثينك سمعوا از غبኦም زبلا فيديو زلا مايلو معنتو شير غبلهم او كلهم ابقصالي كمزي لايف زي كون كون صالكم تلمسن تاي دا ريكورد فيديو ريكورد غيره احصر زبله وصلكم بزح غزي نوصلكم على نابزي تم لايف بزوم كتمهار تلي خرح كونتاكت تقبلوا تخول يخو حتى مسن زلو ولقاو حاجه نوصلك كتمهار تلي حدا ممبرشيب بمقتوا ابزي ممبرس نا 10 بمخفال حجز كوابكم خلي لايف مالتي كالعي كا $200 بمخفال ملوء كورس موساد توسخ حجز كا توهب خلي خاصنا ميزان مشاتن زلو اوريدي جميرنا 5 بتحنا لنا كم جوين جيم كلوب زلهم كمسغنكم እንዳደለኹ ክላብ 25 ኣለኹም ባይ ዘ ወይ membership ዝኣተኹም ኣብዚ ገለኹም ኮንታክት ኣይገበርኩምን ኮንታክት ክትገብሩኒ ይምሕፀነኩም ሶ ናብ ሕቶን መልስን ክንከይድ ንሕጂ ማለት ሰላም ድዩ ከመይ ኣለኻ እዛ ትምህርቲ ኣይተቋርፃ هو እንታይ ዲ ማለት ኣነ ሕጂ ብነፃ መምህር ኣለኹ ብዙሓት ካለው ኣኽፊሎም መምህርዎ ወላ ከምዚ ክስታይ ዘይገበሩ ማለት ንዖም ከቢድ ለዘይኮንኩ ካብዚኣ ጥራይ ብምውሳድ أخفيلهم زمهرة تعليم يسوي يسلي بخالد مجدي نتيوم ممبرشيب زعتوا 10 ورحس بزاح حسيناني معنا نت حبرة السب نخن عبي حجزنا يعني معنا كوميونيتي مالتي نعيك أنا تجزي كورك حجزنا خديهم توسخ سلام قاري حونا أنت حجز وخون عبريتا ذهب كان ثانكي روتا مالت زينة سمعنا ناس بزحهم فرق خمسة بيناتك عندي تايدا أقول لك أو ستوك تخيلنا جن أوف كورس بزحهم كلها لنا مالتي دي أتنفيسه أوكي طبق نسي أنتي fear نقوله fear and greed actually طبق هذا كير كان استكر ياكم ما يبغى لكم نشتين تبلا كروم fear and greed على بزيناي CNN نريقلو زي أخان ماسك كم دك سبات نحناس بسمعت نخيدنا is obvious أنا نفسها بزي قبل زمان تقولنا بسمعت كنا زارب نخيدنا human beings هنا هيو ما استنتج بها human beings دك سبات صار دخل ناس ناقدن بسمعت نخيدنا بهم يا خالد stock trading تقبل كلها forex trading دي crypto trading دي أنا كم برهانة نحبرت سلنا كونك إني زبلهم يمزي أمالتي جنزب كأوتف خا كسر ترجعها trading تريح تقبل زلك هذا بالأمانة تعلني بتريدنج زخص بالوديم يس حدا قلت مسمع كاشعر بزح زين أختم مع تقاليها وإذا حجي فير مالت دك سبات تاب مئتي زمزن بق ثلاثة حد المئتاوي علو تناتهم confidence تاب ماركت تاب توك ماركت عداقة زلوا مع الرأيات ثلاثة حد المئتاوي كل صريح له مالتي كفابي 8 قالني يربزي 7 يروحوا لإكستريم جريد أبزي جديد يزبط ثلاثة حدا أبزي إكستريم فير أنت أتيو it means buy the stock at least start دولار cost average مويكا دي سي إندا جبركا لو مجزء صباح تجزء كم دبركا جزء مالتي لذا كل جنزب كانوا مجزء زي كون أنت هذا لو متجزء صباح تورد ده is okay تجزء هذا مسكام استخدم لك 10 تبركين كل تبرك عمنا مالتي so دي أخا قداسي كذا بس حسب فريق له أبجزء فرعات يوم وول ستريت زبالو ويكاتهم حتى ما زبالو زجوز لهم زي شطلون جزء يزخون زلوا مالتي سلام هرملا ويلكم زمت زلوكس كمي خيد تبل حسابك اوكي حسابي حجي كبركا خلندي خبركا خلي ناي غالاتهم لو حازي ناي ودي امسلني ناتيك وكم خلي حساباتي بكم انا زغمتو بتزو فلطني يرو هو الجنزبي ولا ناي غزاي شي تدي غلاو ما توافر كون يرو سلازي زغبر يغبر بزح يتنقني ناي مالتي توريدو اس فاين كورد كاتس بيت غبرلو انا مالتي ابين سين كبلا قني اني وي نو اكزي كورد بيت غبرلو كورد يلاقن كم مجزء عدي وعلني سوكي دولار كوست افريج ناقبركو كورد يعني عداقة مالتي حدي زبازة حكم كان فوت أنا جمرت يخم سلازم جمرت سخونكم يعتقن دي كم حسابات كوكم مالتي
نت ماركت كم زخوينو S&P 10% قوليلا S&P 10% وسيخا it's okay توصل كلاكم كانت تجزء مش قوللتي كجزء أزقبوا مالك لذي okay قوليلا لا صبوا إلكا أنت جزء كاتمراتي كهون غير تانكي ما تلحونا ربي حوي سلام دي كني لا أنا خدي تمرتي هاي تقولت أوكي أم بيجي سوري حجة في سلام بريم كني تسلاك سب كندي تتبع كلام 125 كتقول تخليها بدحتي أكثر 200 حدا كتورد تخليها كم هم لكالون كتوصل كلها حساب 300 400 كيدي هذا العقل مالتي سلازي 3% 3% it's okay probably زمت زلو كنت ثلاثة ورحي حما أنا تسلا بدحري should be fine صبوا كنا بيتبرر له مالتي أب جرمن اللهم لو جرمن لا كلهم يوافر زبط حتى أنا جرمنيان باي ذا واي انتايو هون بزعل ستوك ماركت نزرر بزلنا نيري حفتنا ولا تسلا مالت تقول لي مالت كالي واو تقول لي تسلا دعم ناتي قمت مالت اب جرمانيا اوكي شي membership كمي كان مزقد نخيل thank you وينت I think you've been supporting بتزاوركم مجمرين اللي support غير كزلا خي كاري اوكي so ابزي يوتيوب مسكركم اذا لا يبال حد دمص سمعان لا زبلكم مالتي اب فيدل فاينانس مسكركم اب زخونه فيديو نعم تابزنا لهم فيديو مس ودات انت طويكم ما ابز لكم قدام يصنحكم سي join the channel to get access to the perks بلاك له ابز حجي كتطوق يتخلي خزي اذا طويق يشعو ناب جنزب ناي 10 اسيخي ناي 5 اسيخ ذي خبلك يبزي حاجز كتبينا يشو شباب 10 اسي مالتي ورحاو يوم دوسلكا حنت دي زخفركم دات اوكي مسلكم كانسل جنك دبرو تخليكم اني تايم مالتي سو فار تبع 25 زخونه ممبرشيب اتي مالو تانكي يخلكم دلي باي ذا امازون جريت كومباني جنكس وردنا تخوينو I don't know to be honest انتايدي bulk of stock is extremely difficult judge تكبروا مالتي امازون كاو كل زي اي نسبع جوجل نسبع ابل كل انت لك اخري من نحط بلا زبز حق مالتي so كم كمباني great company هو قالنا perfect like قبل له ابو خلهم كاكبرات حوات هيتين كبابي 7 قال لا غيركم لهم يتبعوا 250 اتيكم لهم السويدن قالنا دو اسكابي ابي كنكم تكاتاتلنا لهم بلو صحافو زبلته ابي كون انا نكاتاتل زلنا مو اتناي chat قدفو لايك ايترسعوا خلهم مالتي بزحت حتى لو بوتامو زبوز تكاتاتلتنا ناي سويد ناي جرماني سويدن يو اس اي كندا انجلاند يو اوف كورس بعد هولندا سويسرلاند قالوا توسق كم قندن زين بخندي انت جمرنا يحايش كم جمرت متن بخندي تجمرنا يحايش جمال تخونكي كتمهار لكي بخندي زبل جن كم عاومي يسمى مالتي جمار خوينو 1 مليون زلو 7 جمار خوينو 10,000 زلو 7 ببيني زبلت ነገር ግን ንጅማሪ ቁጽር ገንዘብ ዘይኮነ ፍልጠት ካብ ትወስዶቲ ሓሳባት ትወስዶቲ ኩሉ እቲ መክሰብ ትረክቦ ኣዝዩ ኣገዳሲ ኣብዚ ግዜ እዚ ግን ውሕድ ወላ 100 ቅርሺ ወላ ብቅርሺ ጌርካ ክጅምር ስለ ዝከኣል ክንደይ ዝበሃል ቁፅሪ ኣዝዩ ኣሸጋሪ ብውሕድ ዝበለ ገንዘብ ትጀሚርካ ግን ሓጋዝ ይኸውን ዶላር ኮስት ኣቨሬጅ ንግበሮ ወርሓዊ ንጀመርቲ ማለት እዩ so we have በዚ ክጅምረልኩም እስከ ኤልያስ ሓውና ዋው okay Bitcoin galabelana ishi okay look me Canada we have German thank you so much UK my favorite country thank you Robbie Switzerland Swiss France Sweden I'm not working again nice Switzerland منفعت by the way Switzerland I think is basic حزام صحيح زبوزهم بزي أنا زريو مالتي Norway Germany Sweden nice Germany Norway yeah we have Norway Germany نروي حتى هو لهم صحف حتى لكم صحف زي حدا خلت النار انا خلينا جزي خوس لكم جرماني سينا اوكي ثانكي سينا حفتنا كونتاكت جبرن خابا تليفون كاير خبكم له هم قبلك قالكم غري ثانكي غري بيتكوين دين ما بيتكوين كزاربي علني نروي هولند سويدن بلجيوم حتى حونا ثانكي جرمن
نكتاتلك ناجرمن تبزحو and I'm so grateful. Thank you so much. كمسجنوكم كأدلي. Uganda. Okay, Uganda ونالونا يردا. Thank you. We have German. share قولوا ما عندهم زلوا خطبوا كبلوكم خالي. بنجامين إريتريا تخلى برهان سويسرلاند نستاشورت انت قبلنا انتهي مسلكا ودغش حونا سخاكو too much experience هلا كان صبغ experience مالتي too much كوي خونه كأني شورت مقبار من تسلا مالت نجي حسب ولا جزيت تقبر تخليها ستوبلس قبروا لكن ستوبلس كي قبل كاش شورت تقبره ما سبع لها سنات تخليها معناته تسلا is like it's a crazy stock okay crazy stock تكون سلتخل قرب تنقلكم بلالنا بحالي ناي تسلا شورت كريلكم اللي ناي تسلا حتى نلهم تانكي anyway 150 قطعة في جمز نحكم بلبي إذا مسناكم أحوال تسلا شورت للكايو I mean انتايسك بعيني زنبرة بهيستر تزخينير شورت انتاجير كام مخصة ترخبلا أبغزي earning بهيستر إذا خيزلو هم خقاتمي مالتاكم كل so زين انتن earnings لك هذا الخاب زي earning تشورت تقبرانير كا of course بزح مخصة كا 5x وي leverage تتكيمكا شع زوافر كانس كني مخنا 10 شح مخنا الكانير مالتي سوري شدي شح كباب مخنا الكانير مالتي من انت 10% لزغودله ابتدى حلفتكم اقاطي من يرو شورت تغير كام خسبكا ابزي شورت تغير كام خسبكا انا نبعلي كحسبولي ግን ستوب لوس كتفوت لك تتطو ماسي ستوب لوس ادنا هاو يسين تغرينا 10 مئتاوي ወይ 5 مئتاوي انت خسيرات بعد شتي اقل اختبل لك ማለት ስለዚህ እሺ ያፍልጦ ተሓት ትኽእል እያ እምበር this possibility ማለት እዩ ጽቡቕ መክሰብ ክትረክበሉ ይከኣል እዩ ትሬደር እንትኾንካ ሕጂ why not ገብረ ትኽእል ኢኻ ማለት እዩ እዞም ጀመርቲ ግን ኣይድግፉን ሆላንድ እሱ ኦኬ እሱ ዲሲ ጀርመኒ I will say okay sure Germany አፕል ከአገለ በለና አፕል ክሳብ ሕጂ ትውስኻላ ሓንቲ ካብተን ዝበለፃ ትካላት ምዃና I promise you something is not right ምክንያቱ ናቶም አይፎን ቀይርዎን ምክንያቱ ኩሉ አይፓድ ናተይ ላፕቶፕ ወላ ቴሌፎን ናቶሚ ግን ብዙሕ ለውጥ አይገብሩን ዘለው ብፍላይ ምስ ናይ AI ከዓ ከም ዝድለ ኣይኮዱን ግን ብዙሕ ካሽ ስለ ዘለዎም ውዒሎም ሓዲሮም ሰማይ ክስቆሉ እዮም ማለት ኮርድ ከለካ ውሕድ ይኮርድ ዝኽእል ስለዚ ዶላር ኮስት አቨሬጅ ምግባር ጽቡቕ እዩ ውልቃዊ ትመርጽ ኢኻ ቲንክ ይመጣውን ካናዳ ጽቡቕ ካናዳ UK ኢንግላንድ ሎንዶን ኦኬ ስዊዘርላንድ ጀርመኒ ሆላንድ USA ተከታተልተኻ ኣይትፈልጥን ኢኻ ማለት እምበር ኖርዌይ ኢና ዝበዛሕኩም ኦኬ ኖርዌይ ካለኹም ኖርዌይ ኣለኹም ዝበዝሕ ኮመንት ዝገብሩ ናይ ኖርዌይ ወ እምበር ጀርመኒ ተከታተልት ናይ ሕብረካ anyway ዚ ይባዕሉ ኣብቲ ጉግል ኣቲ ኣንስ ክረኽቡ ክእለት ናይ ዩቲዩብ so ቀዳሞት USA ካልእቲ ጀርመኒ ሳልሰይቲ ካናዳ ራብዒቲ ኢንግላንድ እዩ ዘሎ UK ማለት እዩ can you buy group or individual بجروب كان كاس ستوك تجزء مالت كادي أو يكالي جنتي process نوحي مالت الله كم زل خير عدي خوسنا غالي it's absolutely possible حقت هتستفعل عليه هالوعي بجروب أنا أي مهرني غير خايف فلتني مجزء نستوكس دي خا بجروب تجزء أو يبولك أو خن كاجن بجروب يبزح بأكوبات مالتي ETF تمرت خادس زبلي قصل برهن تانكي كبرها موسى زوم نا جرماني جروب دا نقدر difficulty جروب مخان قرب قلق حماق سبات كأسلا زلونا كابو تليفونات وسيدهم كابتنا جروب كتاللوهم سلازو قولو تي قرب تنقل كمبلالنا تنين نترالات هاب جروب نأدخلنا مالت زبات حساب كاب جروب هاوسيهم أنا خمزي أندابو لي تاللوهم يمو بايدو أبو خلوخ تأصاد دلي أنا نزخون سب كدولو لي كلني توم كفيلهم زلو ترايم زي حقوزو يا ممبرشيب زاتهم بر بخال برهاني إلي سب كي تاللوكم كم قالوا أب تيك توك قال بزحت على بناتي بناي سامي بناي مأكله بستفر على جيرهم كتالو زخونمو تقبلوا أبو خلهم تجروبات حدي نيجاتيف نسي حما أزلوا مالتي حاوناي كحجزنا خلين دبلكا خلق قوين صار حكاتو كلها راس لزلوا أب جروب أدخلنا تنقلنا بالكلكم يدلي STM أنت STM تخون زلهم STM ستوك ماكرويكس STM ماكرونيكس not sure STM Bitcoin is good قالك فالكا بنجيب كمالتي دنمارك سويس اوكي نفع thank you so much anyway وينتنا اوكي دنمارك perfect
تجزأنا كمي تمثل نرأي بودو بنجامين حاونا خمس بولكو هاي انفيديا اتاو كتحبر يا عبز مزلة سومونات لذي ستوك تحت خيط تقول تاتالو بيتكوين تايت لنا اوكي ناي بيتكوين كمسي احنا نبر بلبنا مسجن تي خبر جزيخة تانكي ناي كلنا جزيه يصبغ تحفتنا Palantir كمي مسلكا actually Palantir is one of my favorite stocks one of حنت خاتن مالتي Palantir اوكي Palantir ابزلاتنا كبر حاو كباب 27 بس حزن نبرت 10 وريدالا دولار كوست افريج مغبار صبقي داوردكا ገዛት ቀሊኻ ኣፍልጦ እንተሃሊካ ግን ብምንታይ ኣታው ገንዘብ ተምፅእ ገዘይ ትፈልጥ ኮይንካ ድኖታጭ ታይት ተንክፋ ዝኾነ ከተዋፍር ከለኻ ሓንቲ ስቶክ ካብ ምንታይ ተምፅላ ገንዘብ ኣትሊስት ትቆጥበካ ማለት እዩ ኣትሊስት እንተወሓደ ስቶክ ማርኬት ኣበየናይ ዌብሳይት እንተዋፈርናይ ሓይሽ ቅድሚ ሕጂ ኢቲኤፍ ማቲክ ኣዋፊረ ነይረ ሓይሽ ገለ እንታይ ኣበይ ኣለኻ ዮናታን ሓውና ቦታ ዘለኻ የወሰኒ ሓበፅሓፈለይ ኣበይ ዮናታን ኦኬ ተስላ ድሕሪ ኤርኒን እንተ ጎዲላ ሽዑ ክትገዝእ ኣለካ ወላ ክትፀንሕ ሓይሽ ዶላር ኮስት ኣቨሬጅ ንምግባር ድሕሪ ኤርኒን ብጣዕሚ እንተ ጎዲላ ኢትስ ግሬት ኢቭን ናው ሕጂ ፅቡቅ ግዜ ክገዝኦ ወላ 100 ትውረድ እምበር I think حنت ستوك تاع انا زعمن الله مالتي قدامي ستوك تسلع لعل توسخ ዝብል ግን ትገብረላ ግዜ ግን ክወስድ ይኽእል ሓደ ዓመት ክልተ ዓመት ሕጂ ክትፅበ ተቆጣታት ኣለዎ ማለት እዩ ኣፕል ክትውስኽ ፅቢት ትገብረላ ከመይ ቀኒኻ ግበሩ ላይ ግበሩ እስከ በሪሓውና ታንኪ ኢትዮጵያ ኦኬ ፅቡቅ ክብርሃው ረቢ ብርሂን ኣብ ቴሌግራም ስካመር በዚሖም ኣለው ቴሌግራም የ ንፍዕቲ ሲናሕትና ኩሉ ክንጥንቀቃልና ካብ ስካመር ካብ ኩሉ ማለት እዩ ያ ቴሌግራም ኣለኩም ቫይበር ኣለኩም ዋትስኣፕ ኣለኩም ብኩሉ ሊንክ ሰዲዶም ዝኾነ ሊንክ ዝመፃኩም ኣይትጠውቁ ባይ ዘ ወይ ወላ ካብ ትፈልጥዎ ሰብ ትኮይኑ ሊንክ ዝመፀ ቁርብ ሰንሲቲቭ ክኸውን ይኽእል እዩ ትናቱ ክትንብቦ ኣለኩም ኣትሊስት ኣይብልኩም ዘሎ for long term I'm semiconductor in the big tech እስከ ናትካ ርእይቶ ሃበና ጽቡቅ ርእይቶ ኣነ ናይ semiconductor in the big tech ላዕሊ ኸይዲ ዝብል ግምት ኣለኒ that's what it is ናይ ቴክኖሎጂ እዚ semiconductor ብዘይ ንሶም ክንነብር ኣይንኽእልና semiconductor ክንብል ከለና diversified ዝኾነ ቁርብ ማለት እዩ ስለዚ እዚ ቴክኖሎጂ ዝቕመጠሉ ቦታ ክኸውን ይኽእል ይበዓል ሱፐር ማይክሮ ሒዘንኦ ዘለዎ በዓል ኤንቪዲያ ሶ ያ ጽቡቅ ሓሳብ ኣለኒ ወይ ከዓ ያ ገንዘብ ክውስኽ ዝብል ግምት ዘለና ብኡ ማለት እዩ ሰላም ብርሃን ጽቡቅ ትምህርቲ እዩ ቀጽሎ እታ ቴሌፎንካ ግን ኮርስ ክወስድ ኢለ ፈልካ ፈቲና ነይረ እንተኾነ ግን ዋትስኣፕ بتليجرام على التليجرام صحفي عاويتا اب افريق فرنسا الله اوكي فرنسا بزحات يلون صبوت ثانكي يا ماتن ام دي انتاي صقم عبد الله هنا ام دي صقم نساء تاع ام دي كلنين بعل غري الكاسكات مليسا يا اسم سوسان قال لهم لايك ولا لهم كبرات حوات سو اي ام دي امزلو اي ام دي 10 ميتات قليله ام بي دي 10 ميتات ني حدا سمون مالتي ني حدا ور حنترينا ام بي دي 10 5 ام دي 10 8 حجي اي ام دي قند صقم زغاطما مزناي تشاينا فوتو زلنا ازي ان سيمي كوندكتورز كنوافر كلنا تايوان ابي ترى يزلوا ابي ايدالوا تايوان مالتي تايوان كابنا بوليتكس فوتو ايهم تقند زبا اسلو باي ذا واي مزي زي سيمي كوندكتور زبال ازيو اغوداس زي تشيبس مالتي ስለዚህ አሜሪካ ከተን ዓበያ ሃገራት ሓይለት ሃገርና ዓለምና ምስ ቻይና ትቀምስ ወዳደር ትኽልቲአን ሕጂ ኣብቲ ቺፕስ ጌሮም ንስኻ እንታይ ትዛረብ እንታይ ትገብር ስፓይክ ጎብሩልካ ኾሊም ኣብቲ ቺፕስ ማለት እዩ ሕጂ ኣዝዩ ኣገዳሲ ኣብ ናይ ፖለቲክስ ናይ ዓለምና ብዛዕባ ዓብ ተራ ዝፃወት ዝበዓል ብዛዕባ ዘይበዓል ኤንቪዲያ ብዘይበዓል ኤኤምዲ ቴሌፎናት ክሰርሕ ይፀግም ዜን ኢቪ መኪና ክሰርሕ ይፀግም ማስ ኩሉ ሰሚኮንዳክተር ንብሎ ማለት እዩ ሕጂ ኤኤምዲ ባን ጌሮማ ኦኬ ኣብ ናይ ቻይኒዝ ዝኾነ ዝስራሕ ነገራት ኤኤምዲ ከም ዘይጥቀሙ ባንክ ንጎብሮ ኢና ኢሎም ነይሮም ማለት ነው ባንክ ጌሮም ሞዴል ምስ ከምኡ ብዙሕ ፅልዋ ገይሩሉ ብሓፈሻ ግን ኩለን ተርእናን እቲ ኣውትሉክ ናቱ ማስ ብጣዕሚ ይዓቢ ፀኒሑ ኣብ ዝሓለፈ ዓመት ሕጂ ከዓ ተፅቢቱ ትውሕት ኮይኑ ኣሎ ከምቲ ትማሊ ወይ ከዓ ቀዲመን እዩ ሲቢኤስ ፀንሕኩ ትውሕት ስለ ዝኾነ ተፅቢተን ኣብዚ ግዜ እዚ ዋጋኣ ከዓ ክትጎድል ክኢላ ኣላ ማለት እዩ ኤኤምዲ ስቶክ سوسان حموشن وثيقه لا وريدا يتبهلنا كبر حاون تاريخ هذه عبد الله سوسان حموشن ميتاو توثيقه زلا بحد عمت
so long term እንትኮይኑ is fine year to date 5% أقوللتنا ل 5 مئتاوي ኣብ ሓደ ዓመት ክንደይ ለካ 65 مئتاوي QQQ ወይ ከዓ ናይ ቴክኖሎጂ ማለት እዩ ኣብ ሓደ ዓመት ከም ኣትከስዳ ይትኽእልኒ ሪኣ 30% እያ ከሲባ ዘላ ስለዚ ትውፅኢታ ፅቡቅ ኮይኑ ዘሎ ሕማቅ ክትብሎ ኣይትኽእልኒ ኢኻ ብተዘዋዋሪ ማለት እዩ so hopefully ነፂራት ልካ ትኸውን ክብርሓው ሰላም ሙሌ thank you so much for the super sticker thank you so much መተባብዒ ብጣዕሚ ፅቡቅ ይቀኒለና ወልኬ ትኾነልካ ገለ በለና ደል ቴክኖሎጂ okay super so ኢራን ሓሊፍኒ ኢና ዘይረኣኹሞ ተሃሊኹም ብዙሕ ዜናታት ኣሎ ንምንታይ ኦይል ይውስኽ ኣሎ ብክንደይ ጠለብን ቀረብን ከም ዝንቀሳቐስ ናይ ኢራንን ናይ ክስታይን ይረጋጋእ ከም ዘሎ which is good ስቶክ ማርኬት ማለት እዩ ናስዳቅ ከባቢ 2 ሚእታዊት ከም ዝጎደለት 6 መዓልቲ ኣከታቲላ ከም ዝወረደት ብሓፈሻ ኤርኒንግ ክህባ ከለዋ እዚ ፓተርን ናይ ኤርኒንግ ሶፋ ክሳብ ሕጂ ኣብ ዝሓለፈ 3 ወርሒ ዝህባ ስለዚ ናይ ጥሪ ለካቲት መጋቢት ዝተዋሃበ እጅኻ ብድሕሪኡ ዝዋሃበና ዘሎ ኤርኒንግ ኣታዊ ዘዝሃበ ወፃኢ ዘዝሃብ ኤርኒንግ ኣብ ዝሃባሉስ ይውላ ኣለዋ ዋጋአን ማለት እዩ ስለዚ በዚ ዘለዎ ፓተርን ወይ ከዓ መገዲ እንተኸይዱ ዋጋአን ናይ ባዕልተ ስለኻ ክወርዳ ክእል እያ ነዚ እንታይ ኤፒኤክስ ኣለና ኣብዚ ጄፒኤም ናይ ሞርጋን ኣለና ዳውን ባንኪ እዚ ስለዚ ናይ ኩሎም ይወርዳ ስለ ዘለዋ ፖሊስ ክወርድ ትዝቢት ኔትፍሊክስ ንባዕላ ኔትፍሊክስ ለኪማቶ ከይዳ ማለት እዩ ረሲዓ ፀኒሐ ኔትፍሊክስ ንባዕላ ብጣዕሚ ጎዲላላ ኦኬ BTC having CNBC ናይ ደሊል ካኒ ደልካ ሓደ ካብን ኢና ንወሲኻ ዳ ዘላ ወላ ናይ ቢትኮይን ሃቪን ሕጂ ፈፂማላ ኣሕዋት ኣይ ቲንክ ዝበዛሕኩም እኳ ትፈልጥዎ ኢኹም ኣብ ኒውስ ኮስተኩም ኣብኡ ከለኹም ንእሽተይ ማለት እዩ ኣብዚ ለኩም ኣብ CNBC OCD ዘለዎ ናይ ክሪፕቶ ወርልድ ኣብ CNBC እዚ ዌብሳይት ጽቡቕ እዩ ግን ጥንቅቅ ክንብል ኣለና ቁርብ ናይ ኒውስ ኮይኑ ኒውስ ይኹሉ ግዜ ማሲ ዝተፈላለዩ ሓሳባት ተወሲድካ ጽቡቕ ካብ ዝተፈላለዩ ኣብዚ ታይለና ኣሎ the bitcoin network completes the first ever having of rewards to miners ለና ኣሎ ስለዚ ነዚኦም ማይነርስ ኦልሬዲ ዝወሃብዎ ዝነበሩ ሪዋርድ ንፍርቂ ተመቂሉ ኣሎ ኣብዚ ግዜ እዚ so ዋጋታት ናይ ማይነርስ ከም በዓል ማራቶን ዋጋ ክጎድል ተጽቢት ይግበረሉ እዩ so return ካብ ቀዳማይ ሳይክል ወይ ካብ ቀዳማይ ሃቪን ኣጋጢሞ ዝነበረ ከባቢ 93x ከም ዝገብር 93 ዕጽፊ ከም ዝወስኸት ኣብ ካልአይቲ ሳይክል ማለት 2017 ዝነበረ ብ30 ዕጽፊ ብድሕሪ ከም ዝወስኸት ካብ ሳይክል 3 ማለት ብኻ ካብ 2020 ዝነበረ ክንዚ ሚእታዊት ከም ዝወስኸት የርእየና ኣሎ ኣብዚ ማለት እዩ ስለዚ ቁርብ ክነብል ዘለና እንታይ መሲልኩም ማራቶን ኣለና ኣብዚ እዚአን ተንቀንዲ ዝዓበያ ማይን ዝገብራ ወይ ከዓ ዕደና ዝገብራ በዓራዮት በዓል ክኒስ ፓርክን ትቢአንስ እዚአን ክልቲአን ሞር ከማን ዝከታተል እምበር ካልእ ብዙሕ ይከታተሉን ብሓፈሻ ዋጋአን ክጎድል ተፅቢት ዝግበረሉ ኢሉ ነይሩ ብዙሕ ግዜ እንዳይ ኤክስፔክት ይትወላ ሕጂ ይፅበየ ዋግኡ ክውስኽ ማራስቶክ ግን ወሲኻ ማራቶን ስቶክ ኣጋጣሚ ኣብ ዓረብ ወሲኻ ሶኒ ጽባሕ ማርኬት ምስተኸፈተ ግን ክቕንስ ተፅቢት ይገብረሉ ያነ ናተይ ተፅቢት ይግንሱ ምክንያቱ ናተን ሪዋርድ ናተን ኣታዊ ይቕንስ ስለዘሎ ወይ ከዓ ክውሕድ ንሱ ጥራይ ዘይኮነ ማይኒንግ BTC mining stocks selling their Bitcoin news ሲልን ተጽሒፉ ኣብዚ ሕጂ Bitcoin price repeats having already priced in ብዙሕ ዋጋታት ከም ዝሸጡ የርኢ ዜና ኣደኖ ክረኽባይ ካልኩም ሕጂ እኳ ግን ዜና ንእሽተይ የርኢ ነይረ ብዙሕ ሒዞንኡ ዝነበራ ዋጋ ናይ ቢትኮይን ሸይጠንኦ ስለዚ ናተን ይቁረፅ እንተኮይኑ ሕጂ ማይን ናይ ዝገበሮ ዕደና ናይ ዝገበራ ዋጋን ካብ ብጣዕሚ ክጎድል ምክንያቱ ኣታዊታተን ብጣዕሚ ክውሕድ ስለዝኾነ ማለት እዩ ኣብዚ ኒውስ ዘለና ቢትኮይን ፕራይስ ሪትሪትስ is the having already priced in እዚ having ንብሎ ዘለና ግን already priced in ኮይኑ ድዩ ወይ ከዓ እቲ ዋግኡ ወፂኡ ድዩ ኣይወፀን ምፍላጥ ኣዝዩ ኣገዳሲ ቅድሚ ሕጂ ቪድዮ ሪከርድ ገይረልኩም ነይረ ባይ ዘ ወይ ዋግኡ ክውስኽ ትፅቢት ገብረሉ ኣነ ናይ ቢትኮይን
ዋግኡ ተፅቢት ትገብረሉ ግን ኩሉ ግዜ በቲ ዝረኣኽቦ ማለት እዩ ከባቢ 6 ወርሒ ድዩ ገለ ፀኒሑ እዩ ዝውስኽ ማለት ኣብ ውሽጢ 6 ወርሒ ኦል ታይም ሃይ ዝበፅሕ ማለት እዩ ብዛዕባ ቢትኮይን ብዙሕ ኣፍልጦ ዘይብልኩም እንተኮይኑ ኣብቲ ናይ ቪድዮታት እንትኸይድኩም ኣብዚ ላይቭ ኣላትኩም እዛ ቢትኮይን ሃቢል እንታይ ከም ዝኾነ ክሳብ 445 ክትበፅሕ ገምጋም ከም ዝግበረላ ገምጋም ክግበረላ ክብል ከለኹ ግን ከይተታለሉ ክበፅሕ ማለት ኣይኮነን ግን በቲ ዝነበሩ ሃቢን ዘምፅኦ ዝነበረ ውፅኢት ክንሪኦ ከለና ቢትኮይን ከዓ ክሳብ ከምዚ ክትበፅሕ ተፅቢት ይግበረላ ምክንያቱ ከም ዝበልኩም ተቀዳማይ ሃቢን ብ9 ዕፅፊ ወሲኹ ናይ ካልእ ሃቢን ብ60 ዕፅፊ ወሲኹ ሳልሳይ ከዓ ብ30 ገለ ወሲኹ ስለዚ እዚ ሃቢን ዘጋጥም ከሎ ከዓ ዋጋኣ ክውስኽ ተፅቢት ይግበረላ እዩ ኣብዚ ግዜ እዚ ማለት እዩ ሶ ንሳ ብጣዕሚ ኣገዳሲት ቪድዮ እያ ተኸታተልዋ ብተወሳኺ እዚኣ ናይ እዚኣ ኮነ ስርቂ ዝነበረት እያ ወይዚት ኣብ ላይቭ ኣለኩም ኣብዚ ናይ ላይቭ ኢልኩም እንትኸይድኩም ቪድዮታት ኣለኩም ኣብኡ እንታይ ፅልዋ ይገብረሉ ማለት እዩ ኣብዚ ምስ ሰሚዖ ባይ ዝገበና ናይ ብዛዕባ ቢትኮይን ቪድዮ ኣለኩም ካብ ስርቂ ያ ካብ ናይ ኦንላይን ስርቂ ተጠንቀቁ ትብል ቪድዮ ፕሊስ ረእይዋ ሼር ግበርሎም ኣዝዩ ኣገዳሲ ስለዝኾነ ካልእ ድሓኒ ዜናታት ዝተሓወሰ ገለ ስለዝኾነ ናይ ግድን ኣይኮነን እዚአን ክልቲአን ግን ኣገደስቲ ቪድዮታት እየን እታ ኮንሰፕት ሓሳባት ክትርድኡ ትረሊኹም ናይ ቢትኮይን ሃቢን ብቅልል ዝበለ መገዲ ኣብ ውሽጢ 13 ደቂቃ ኣላትኩም ኣብኡ ማለት እዩ ሶ ዋት ቢትኮይን ሃቢን ኢልኩም ተፅሒፍኩም ከብለልኩም ይኽእል እዩ ንሳሜል ዕቑባ ኣለኩም ብዛዕባ ቢትኮይን ክትመሃሩ እንተደሊኹም ማለት እዩ ብሓፈሻ ግን እቲ ሃቢን ኣብ ዘጋጠመሉ ስርዒዎ እዚ ሃቢን ኣጋጢሙ ቅድሚ ዝነበረ ዘይኮነ ወሲኹ ብድሕሪ እዩ ከም ዝወሰኽ የርእየና ኣሎ እቲ ሃቢን ማለት እዩ ኣብ ግዜ ሃቢን ናበይ ይስቀል ከም ዘሎ የርእየና ኣሎ ኣብ ቀፃሊት ከዓ ኣብ ዘለና ሕጂ ብጣዕሚ ክትወስኽ ተፅቢት ዝግበርላ ዝነበረ 2021 ዝነበረ እዩ እዚአን ወይ ኣብ ዝነበረኩም ናይ ሃቢን ስለዚ ሃቢን ኣብ ዘጋጠመ ኦል ታይም ሃይ ይበፅሕ ብድሕሪኡ ሕጂ ከዓ ልክዕ ከምኡ ክውስኽ ተፅቢት ይግበረሉ ኣሎ ማለት እዩ ኢን ዶላር 64 ከባቢ እያ ዘላ ኣይ ቲንክ ተፅቢት ዝገብሮ ዝነበሩ ካብኡ እዩ ምክንያቱ ኣብ 6 ወርሒ ወላ ንሳ ከባቢ 100 ዕፅፊ ኮይና ኣብ 6 ወርሒ ልዕሊ ዕፅፊ ከይዳ ኣላ ስለዚ ውሕድ ነገር ኣይኮነን ኦፍኮርስ ማክሲማም ወይ ከዓ ካብ መጀመርያ ምስ ንሪኦ ኣብዚ ክራሽ ኣጋጢሞ ዝነበረ ምስ ኤፍቲኤክስ ዘጋጠመ ናይ ሓደ ዝዓበየ ኤክስቸንጅ ኣቢልዎ ዝነበረ ማለት እዩ ናብ 16,000 በፂሓ ዝነበረት ክሳብ ሕጂ ብጣዕሚ ወሲኻ ብድሕሪ እዩ ከባቢ 300 ወሲኻ ኣላ ወሲኻ ነይራ ኣክቹዋሊ ብድሕሪ ከዓ ቀኒሳ ሕጂ ከዓ ክትውስኽ ድያ ክትቅንስ ክንሪኦ ኢና ናተይ ገምጋም ግን ክትውስኽ እያ ይብል ግን ምዝ ናይ ሓድሽ ናይ ኢቲኤፍ ኣተኣታትዮም ዘለዉ ካልእ ኣብ ገመት ብምእታው ኣይደነ እንታይ ከጋጥም ናይ ዝሓለፈ ሂስትሪ ተመርኪስካ ጥራይ ከተዋፍራ ይትኽእልኒ እንታይ ደኣ ንመፅናዕቲ ጥራይ ክሕግዘካ ክእል እዩ በቲ ዝነበሮ እንተኮይና ግን ክሳብ 4,000 ክሳብ 400,000 1 ሚልዮን ክትበፂሓ ዝብልዋ ብዙሓት ኣለዉ ክኢላታት ዝዛረቡ ማለት እዩ ናብ ዜሮ ክትከይድ እያ ዝብሉካ ኣለዉ ማለት እዩ ኩሉ ኩሉ ኦኬ ሶ ቢቲሲ ያ 64,800 ኣሎ ኮለል እዩ ዘለዎ ተሪእኒ ናይ ዴሊ ቻርተር ኢና ዊክሊ ቻርተር ኢና ርእ ይውስኽ እዩ ዘለዉ ኣብዚ ግን ኮለል ካብቲ ብዙሕ ጌራ ኣላ ኣብዚ ሱሳታት ትሪእዎ እንተሃልየኹም ኦፍኮርስ ካብዚ ፅቡቅ ጌራ ክትሓልፍ ኣለዋ ሰሙን ሙሉእ ገላ ክትፀንሕ ኣለዋ ክትውስኽ ትኮይና ንላዕሊ ብትሕቲኡ ግን በቃ ዳርጋ ይትወርድን እያ ዘላ ጃ 61 ከባቢ ብጣዕሚ ሒዛት ኣላ ነዊሕ ግዜ ማለት እዩ ስለዚ ንታሕቲ ክትወርድ ዘለዎ ተኽእሎታት እንዳ ሓደ ውሕድ ኣሎ ሓንቲ ግዜ ምስቲ ሰብራ ነታ ሱሳ ግን ማለት ክሰግራ ክብል ከለኹ ቀልጢፋ ሓሊፋስ ንነዊሕ ፅንሕ እንተኢላ ግን ኦፍኮርስ ተመሊሳ ንታሕቲ ክትከይድ ተኽእሎታት ክህልዩ ማለት እዩ ሶ ያ ሕፅር ዝበለ ሓሳባት ናተይ ነዚ ይመስል እስከ ውልቃዊ ስቶክ ኢኹም ትሓት ዘለኹም መስለኒ ጉግል ገለ በለና ጉግል ዋጋ ክውስኽ ተፅቢት ትገብረሉ ኣነ ምዝ ናይ ምዕባለ ናይ ኢኮኖሚ ድሓን እንተኮይኑ ሃርድ ላንዲን እንተዘይጋጢሙ ማለት እዩ ሃርድ ላንዲን ዝበልኳ ሱዳ ዝበልካና ኣለዋ ትፈልጠን ዶ ትኸውን ብዛዕባን ፈልጦ XLK SWDA SWDA.L ያ ማለት ETF እንዲ ያ ፅቡቅ ኣይሸር ስኮር MCI ወርልድ ናይ ዓለም ያ ፅቡቅቲ እያ እዚኣ ክብርሓው ETF እዩ ንኩሉ ሰብ ክሕግዝ ይኽእል ዝብል ግምት ኣለኒ ኣነ ማለት እዩ ETF ክሳብ ዝኾነ ፅቡቅ እዩ ዝበዝሐ ግዜ ከም ፃልኩም እየ ንክልኩም ክጠቅመኩም ስለትኽእል እዚኣ እዩ ዝሓተኒ ዘሎ list stocks
companies ولا هو لا سو زي أنا ذلوا كبر بعتهم إيتاويت مايكروسوفت حيزالا يا ما سي صبغي كلا 1% لوزي 1% بزح تكالا سلا ذلوا I think يا أنت خاتين بحمد خنا وسيت كتمس أدخل أبي UK ذلوا خوي كابجي أوروبا ذلوا خنا كتوافر لدخلوا تنزع عليه 21 مئتاويت حيزانا الله السيكتور حيزاتو ذلوا ويك أويتين كا تكنولوجي لنا 20 مئتاويت financial sector 14 مئتاويت health care so it's good all in all diversified زخوني استزانغي bond قليل بنان كاش قليل بحفش شاقل it's good حنت خاتين صبغات زخونا ستوكس كلا يخيل يعني عالم ذات قال بس لزخونات مالتي FTC related yeah زبوتي كبر حاو مسألة روتا زبوتي حفتنا what's the news about Nvidia when it will be report na Nvidia ورحتي مش تندي Nvidia earning dates على تحدى دي قال على 20 كلتن مي ورح مش لك ابزي على 20 كلتن ورح مش ما تورح لنا الفجي قدمي ግን ኣሎ ዝመጽ ዘሎ ሰሙን ብዙሓት ስቶክስ ኣለዋ ዝህባ ቢትኮይን after having ዝያዳ እንደወሰኸ ድሪ ወላስ ኣብ ሽድሽተ ወርሒ እንዳወሰኸ እዩ ዝኸይድ ዝበዝሐ ግዜ ብሂስትሪ ክንሪኦ ከለና ብሕጂ ይውስኽ ኣይኮንኩን ዝብል ዘለኹ ብሂስትሪ ክንሪኦ ከሎ ግን እንዳወሰኸ ነተን ሽድሽተ ወርሒ ማለት እዩ ኣብ ውሽጢ ሽድሽተ ወርሒ ዓመት ዝኸውንስ ኦል ታይም ሃይ ይበፅሕ ወይ ካብ ዝለዓለ ይበፅሕ ማለት እዩ 60 شحال ኣብዚ ግዜ እዚ 89 ክሳብ 100 ሽሕ ክበፅሕ ተኽእሎታት ይህልዩ ንምባል ኢለ ወይ 400 ሽሕ term investment ከመይ ትሪኦ ሞቢሊቲ long term to be honest ኣብ ETF ገለ ተዋፍር ትኾን ካብቲ ኩሉ ዘጠቓልለ ክንዚ ሕጂ ሩታ ሓፍትና ዝሃበለትና ናይ ዓለም ወይ ካብ ናይ تعال اسم 500 حاجة عينة بروكر انت تقمنا يحيش جن انتراكتيف بروكر فتيناس ابيني كاب اسرائيل تهون كي عملوا سمحونا اسرائيل تهون كاملوا سمحونا يتورونا اسرائيل اللي بحفشة مخاخوني ام بزح غير كوير اخون ورقات كله كالو ورقه ስለዚህ بالكون تقولتات አለው ሁሉ ኣብ እስራኤል አሉ ዘሎ ወረቀት አለው ማለት አይኮነን እንዲ ንዓኻት ሪሰርች ትገበልከ you deserve it Royal best brokers so the NN ዘልዋተን ስቶክስ ዕብረና ኣሎ ሳክሶ ባንክ አክቹሊ ናይ ኢንተርናሽናል ያጽቦት ሰሪሕ ሓውላንሳ ኢንተርአክቲቭ ብሮከር ኦፍ ኮርስ ከም ዝበልካዮ ኣለካ best stock broker ኣብ ጉግል ተሪእና ክንፈልጠን ንኽእል ኢና in Israel ኣብዚ ለና ናይ እስራኤል ኢንተራክቲቭ ብሮከር ከም ዝበልካ ሳክሶ ባንክ ላተካ I don't know plus 500 ከመን ይሰርሒ I didn't know that so then ሳክሶ ባንክ ወይ ኢንተራክቲቭ ብሮከር ወላ ኢቶሮ is eToro regulated in Israel eToro main research and development office is located in Tel Aviv and the firm is regulated by in Israel regulated ስለዚህ eToro ለካ በሐፈሻ ካብ ዝመጽይቲ eToro ናይ አዳውንት ካል ወረቀት ተዘይብልካ ግን ማለት ታሲራ ዝባሃል አለ እንታይ ይባል ናይ አድረስ ፕሩፍ ኣለካ ምን ምዃንካ ዝሕብር ኩሉ ክህልወካ ከለዎ enlighten history excellent thank you so much twins ሽድሽተ ወርሒ ሓደ ዓመት ክወስድ ይኽእል ኦታ ማሂና ክበጽሕ ወልዳ برهن صبوت مرتي كل جزء يكتاتليه نزوم أب أفريقيا نركب أنتي موتيفيت تجبرنا قرب عليك ندمنا نخل مصنع تجينا بولس بروكرز لو أنت مهارنا لقيمة نجزي خمس جن أب أفريقيا زلوا حتى ما تكونوا قولوا ما دحن نور ما صح صرف خافون قولوا يوم بحفز الشعب أفريقيا زلوا بوزح opportunity ترونا بيزنس حوات ولا خبزي أوروبا من أبوي حيش لهم بيزنس لهم زخودوا سلذي نشتري سعر وسخ قبلك بيزنس is a good opportunity أب أفريقيا زلوا مالتي أب عاد زلوا is difficult شجر يبلي بيزنس مالتي هيكال مالتا يكون جد أب أفريقيا يقل نسبة الأمنة علني أنا سو أفريقيا تحدث من أمنة يوتيوب أنا بذاك أنا زيك شح يقطو نورح مالتي نورح شح يقطو جي يوتيوب of course مهارة خوينا بفلاي مالتي كم بيزنس وبو كتقولوا تقول لهم أب أفريقيا أنت عليهم صراحة ده حنت خوينا مالتي ساب 100 شح كلتا 100 شح تقطو تخوين كاجن كم بعد انتراكتيف بروكر كنت كم تخيلها لازم كم نورمال بأفريقيا زلو أنا ريكومنديشن زهبو ستوك ماركت كم متأمل كم بيزنس بمخفات ده حنزوجنا وسيد كتم صارلو تخيل هذا قمت علني ناتي حسابات يسجن
ኣብ ጉግል ብሰርች ጌርኩም ቀሊል ቢትኮይን having history ኢልካ እንተፅሒፍካ it's very clear ኣብዚ ለካ 2012 11 ነይራ 16 2020 2024 ዝሕጂ ኣጋጢሙ ደሎ ማለት እዩ እዚ ኩሉ ወፃኢታቱ ኣታዊታቱ ኣብዚ ለካ ናይ ፈርስት ሃቪን እንታይ ሚእታዊት ኣምፅያ ካብ ፈርስት ሃቪን እንታይ ኣጋጢሙ ርአ ኣብዚ ኣብ ካልኣይ ሃቪን እንታይ ኣጋጢሙ ኣብ ሳልሳይ ሃቪን ኣብ ራብዓይ ከ እንታይ ከምፅእ ክእሊ ኣቨሬጅ እዚ ኦፍ ኮርስ ኣለካ ራብዓይ ከዓ ሕጂ ክንሪኦ ኢና ክውስ ክዲ ኣይክወስን ብሓፈሻ ብሂስትሪ ክርኦ ከሎ ግን ከምዚ ይመስል እንታይ ትፅቢት ይገብርሉ ሓሳባት ከዓ ናይ ዝተፈላለዩ ሰባት ክሰምዕ ትኽእል ኣብዚ ናይ ኤክስፐርትስ ማለት እዩ so the first coming having promised to be 3.1 bitcoin broke when is expected so ናይ ማይነርስ እንታይ ፅልዋ ክገብረለ ንኽእል ናይ በዓል ማራቶን ማለት እዩ the future of bitcoin post having እንታይ ከጋጥማ እዩ ኩሉ ካብዚ ንእሽተይ ዜናታት ክሰምዕ ትኽእል ኢኻ ናብ ትግርኛ ትርጉም ብምቕያር ሙሉእ ብሙሉእ ክትርድኦ ትኽእል ኢኻ ዝብል ግምት ኣለኒ ማለት እዩ ሶያ ከምዚኣ ትመስል 12 እዩ ጀሚሩ ሃቪኒየስ 12 ከምዚ ሕጂ ዘበልናዮ ማለት እዩ ብጣዕሚ ፅቡቅ ይመስለኒ ክሳብ መወዳእታ ዝሰምዐ ክትሕቶን ርእቶን ምትግባር ብጣዕሚ ፅቡቅ ይመስለኒ ታንኪ ሶማች ሶ ታንኪ ኣሕዋት ታንኪ ናስር ታንኪ ሶማች ብልቢኤ ዘመስግነኩም ላይክ ዘይገበርኩም ላይክ ሼር ዘይገበርኩም ሼር ዝኾነ ሓሳባት እንተሃልዩኩም ኣብ ናይ ኮመንት ሴክሽን ክትገድፉ ላይ ትኽእሉ ኢኹም ምክንያቱ ኣብ ቀፃሊ ከምዚ ነዊሕ ግዜ ስለ ዝወስደልኩም ሕፅር ዝበለ ቪድዮታት ክሰርሓልኩም ምስ ትደልዩ ለእሚኖ 12 ደቂቃ ትወስድ ቁርብ ግዜ ከይንወስደልኩም ዜናታት እንዳሃብና ማለት እዩ ዜና ግን ብዙሕ ከፍርሓና ከምዘይብሉ በዚ ከረጋግፀልኩም ይደሊ ስለዚ ሰማር ግበረል ናይ ላፅንሐት ንክሩ ታዲያ መን ብዘይገድስ ዝበዝሓ ትካላት ኤርኒን ወይ ከዓ ኣታዊ ዝሃባሉ ነይረን ካብዘን ዓበይቲ ኔትፍሊክስ ሓንቲ ኣብዚ ናይ ሰሚ ኮንዳክተር ዘላ ናይ ታይዋን ናተን ኣታዊ ሂበን ነይረና ዝሓለፈ ሰሙን ዝበዝሓ ትካላት ኤርኒን ኣብ ዝሃባሉ ግዜ ዋግአን ብ5% 10% ክሳብ 20% ዝጎደለ ነይሩ እተን ቀንዲ ዝተሃሰያ ትካላት እዚአን ናይ ሰሚ ኮንዳክተርስ ንብለን በዓል ኤንቪድያ በዓል AMD ወይ ከዓ በዓል ሱፐር ማይክሮ ዝኣመሰላ ኢንተል ኩለንተን ቺፕስ ዝህባ ማለት እዩ ዋግአን ክጎድል ከሎ ናይ ቴክኖሎጂ ከም በዓል ኣፕል ጉግል ተስላ ሓዊስካ እውን ብዙሕ ክወርዳ ክኢለን ማለት እዩ ስለዚ እቲ ቀንዲ ዘጋጠመ ነገራት ከንታይ እዩ ሓደ ኢንፍሌሽን ንክወርድ ዘለና ትፅቢት ብጣዕሚ ትሑት ስለ ዝኾነ ኢንተረስት ሬት ክውስኽሉ ተኽእሎታት ከም ዘሎን ሓበሬታ ባዕሎም ሂቦም ነይሮም ኣብ መጀመርያ ናይዚ ዓመት 3 ግዜ ኢንተረስት ሬት ክቁረፅ ኢሉ ነይሩ ናይ ፌደራል ሪዘርቭ ዝበዝሐ ኤክስፐርትስ ወይ ክእለታት ግን ከባቢ 6 ግዜ ኢንተረስት ሬት ክቅነስ ኢሎም ነይሮም እንተኾነ ግን ክሳብ ሕጂ ዝተቐነሰ ነገር የለን ክሳብ እዚ ዓመት ገማን ኣይቀነስን ዝብሉ ሰባት ብዙሓት ኣለው ስለዚ እዚ ዘለናዮ ኢኮኖሚ ብሓፈሻ ከም ዘለዎ ክቕፅል እዩ ወይ ከዓ ኖ ላንድን ኢልና ንፅውዖ ከጋጥም ተኽእሎታት ከም ዘሎ እዮም ሓቢሮም ዘለዉ ንሕና ከም ኣዋፈርቲ ማለት እዩ ክንገብሮ ዝግባአና ኣብ በዓል ሱፐር ማይክሮን ኣብነት ኣዋፊርና እንተንኸውን ጌርና ከባቢ 23% 24% ዋግአን ጎዲልና ኣለዋ እንታይ ዳ ክንገብር ኣለና ከም ኣዋፈርቲ ዝብል ሕቶ ግን ኣይ ቲንክ ተፀቢቦኩም ፀኒሐ ቀድማ ኣቢለ ተመሊስኩም ትሪእዎ ትኽእሉ ኢኹም ዶላር ኮስት ኣቨሬጅ እናገበርና ኣብ በዓል S&P 500 ከባቢ 50 ክሳብ 80 ሚእታዊት ገንዘብና ኣብኡ ተዋፊርናዮ ንኣሽቱ ካብዚ ገንዘብና ከዓ 10 ሚእታዊት ድዩ 5 ሚእታዊት ድዩ ኣብ ቢትኮይን ዲና ክነዋፍሮ ኣብ ተስላ ድዩ ኣብ ኣፕል ብዘይገድስ ቁርብ ሪስክ ተወሲድናዮ ፅቡቅ ዝኾነ ውፅኢት ክንረክብ ንኽእል ኢና ምክንያቱ ብሂስትሪ ክንሪኦ ከለና ዝበለጠ ውፅኢት ዝመፃሉ ከምቲ ኩሉ ግዜ ዝብሎ ኣብ በዓል S&P 500 ወይ ከዓ ሓፈሻዊ ብዙሓት ትካላት ዝሓቆፈ ETF ወይ ከዓ ኢንደክስ ፋንድ ከተዋፍር ከለካ እዩ ዝበለጠ ውፅኢት ዝርከበሉ ማለት እዩ ስለዚ እቶም ኣቨሬጅ ኢንቨስተርስ ወይ ከዓ ከምዚ ከማና ኖርማል ኣዋፈርቲ ሓንቲ ትካል እዚኣ ዝበለፀት ናብሉ ኩሉ ገንዘቦም ዘዋፍርዎ ዝበዝሐ ግዜ ናቶም ኣታዊ ከባቢ 3.5 ክሳብ 4 ሚእታዊት ከም ዝበፅሕ ሓበሬታ ተዋሂብና ኣሎ ብተወሳኺ ኢራን እስራኤልን ዝገበረኦ ኩናት ቁርብ ዝዝሓለ ይመስል ስቶክ ማርኬት ይፎት ወይ ብኸመይ ክትፈልጥ ክኢልካ እንተኢልኩም ንኻ እዚ ክሩድ ኦይል ወይ ከዓ ነዳዲ ዋግኡ ቀኒሱ ንሱ ኣብ ግዜ ኩናት ይውስኽ ኣብ ግዜ ኩናት ከዓ ኣብ ግዜ ሰላም ከዓ ይቕንስ እዩ ሓፈሻዊ ማለት ስለዚ ኣብዚ ግዜ እዚ ንሱ ከዓ ካብ ከባቢ 190 ሶሪ ካብ ከባቢ 90 ሓንቲ ክሩድ ኦይል ማለት እዩ ናብ ከባቢ 180ታት ጎዲሉ ኣሎ ስለዚ ስቶክ ፎቶ ትፅቢት ይግበረሉ እንተኾነ ግን ኣታዊታት ናይ ዝበዝሓ ትካላት ከም በዓል ተስላ ዝኣመሰላ ኣብ ዝሓለፈ 3 ወርሒ ወይ ከዓ Q1 ኢልና ንፅውዖ ትሑት ስለ ዝኾነ ትፅቢት ከምዚ ሕጂ ቀዲምና ዝረኣናዮ ናይ በዓል ኔትፍሊክስ 5% 10% ክጎድል ከሎ ናይተን ዝበዝሓ ኤርኒን ዝሃባ ትሑት ስለ ዝኾነ ናይዘን ዝመፅእ ዘሎ ሰሙን ናይ በዓል ማይክሮሶፍት ናይ በዓል መታ ናይ በዓል ኣፕል ናይ በዓል ተስላ ኤርኒን ወይ ከዓ ኣታዊ ክበአን እሞ ዋጋታተን ከዓ ክወርድ ትፅቢት ትግበረሉ እዩ ከም ዝብልኮ ግን ዶላር ኮስት ኣቨሬጅ እናገበርና ትኸይድና ድሓን ዝኾነ ውፅኢት ክነምፅኣሉ ንኽእል ኢና ቢትኮይን ሃቪን ኣጋጢሙሎ ዋጋ ናይ ቢትኮይን እንታይ ከጋጥም እዩ ግን ኦፍኮርስ
قصيدنا هنرينا كلنا بحفشة مالتي سوكسا مودعتها استخدمتكمني بلبي لأن مسجونكو I hope حاجة زكوين رهيبكم هتكونوا سسناي